በስመ አብ ወወልድ ወመንፈስ ቅዱስ አሃዱ አምላክ። ኀደረ ላዕሌሃ ቃል ሥጋ ኮነ ወተወልደ እምኔሃ። በስመ አብ ወወልድ ወመንፈስ ቅዱስ አሃዱ አምላክ። ብክርስቶስ ክርስቲያን፣ ብወልድ ውሉዳን ዝተሰመኹም ህዝበ እግዚኣብሔር ኣምላኽ፣ ናይ ኩሎም ቅዱሳን እግዚኣብሔር ኣምላኽ ኣማላድነትን ተራዳእነትን ኣመንቲ ዝኾንኩም ከመይ ቀኒኹም? እግዚኣብሔር ኣምላኽና ነዚ ጾመ ነቢያት ብሰላም ኣጀሚሩ ብሰላም ከፈጽመና ናቱ ቅዱስ ፍቓድ ይኹነልና። እምበኣር ሎሚ ከም ቅዱስ ፍቓድ ናይ እግዚኣብሔር ኣምላኽና እንመዓደሉን እንዘራረበሉን ኣብ መዝሙር 42 ብግእዝ፣ ብትግርኛ ድማ 43 ቁጽሪ 3 ዘሎ ኮይኑ፣ ምስ ጾመ ነቢያት ኣተሓሒዝና ክንርኢ ኢና እሞ፣ እግዚኣብሔር ኣምላኽና ብሰላም ኣጀሚሩ ብሰላም ከፈጽመና ናቱ ቅዱስ ፍቓድ ይኹነልና። ፈኑ ብርሃነከ ወጽድቀከ፣ ብርሃንካን ሓቅኻን ለኣኽ። እማንቱ ይምርሓኒ ወይሰዳኒ ደብረ መቅደስከ ወውስተ አብያቲከ እግዚኦ። ንሳተን ድማ ይምርሓንን ናብቲ ቅድስቲ ከረንካን ናብ ማሕደርካን የብጽሓኒ ኢሉ ልበ ኣምላክ ቅዱስ ዳዊት። ብመጀመርታ ንርእዮ እምበኣረይ፣ እዚ ንጾሞ ዘለና ጾም ጾመ ነቢያት ይበሃል። ስለዚ ጾመ ነቢያት ካብ ሕዳር 15 ጀሚሩ ን43 ቅድሚ ልደት ዝጽወም ክኸውን ከሎ፣ እቲ ናይ መወዳእታ ፋሲካ ዝኾነሉ ከኣ ዕለተ ልደት እዩ። እዚ ጾም እዚ ኣብ ዘበነ ብሉይ ይኹን ኣብ ዘበነ ሓዲስ ብዙሓት ቅዱሳን ኣቦታትና ጸይሞሞ እዮም። እሞ ካብኡ ኸኣ ዓቢ በረኸትን ጸጋን ረኺቦም። እምበኣር ብናይ ቤተ ክርስቲያንና ከኣ ዝተፈላለየ ስያሜ ተዋሂብዎ ይርከብ። ገለ ካብኡ እንተርኢና ድማ ጾመ ኣዳም፣ ጾመ ነቢያት፣ ጾመ ስብከት፣ ጾመ ሃዋርያት፣ ጾመ ፊልጶስን ጾመ ማርያምን ዝብል ዝተፈላለየ ስም ኣለዎ። ብዘመን ደረጃ እንተርኢናዮም ድማ ዘመነ ኣስተምህሮ፣ ዘመነ ስብከት ወይ ድማ ጾመ ድራር እውን ኣለውና። እምበኣር ኣብ ውሽጢ ዘመነ ኣስተምህሮ ሓሙሽተ ኣለውና። እሳቶም ከኣ ኣስተምህሮ፣ ቅድስት፣ ምኩራብ፣ መጻጉዕ፣ ደብረ ዘይቲ ተባሂሎም ይጽውዑ። ኣብ ዘበነ ስብከት ድማ ሰለስተ ሳምንታት ኣለዉ። ንሳቶም ከኣ ስብከት፣ ብርሃን፣ ኖላዊ ተባሂሎም ከኣ ይጽውዑ። እቲ ናይ መወዳእታ ድማ ጾመ ድራር ወይ ድማ ገሃድ ተባሂሉ ይጽዋዕ። እምበኣር ብመጀመርታ ግን ሕጂ እንሪኦ ትርጉምን ጥቕምን ናይ ጾም ኢና ክንርኢ። ስለዚ ጾም ማለት ካብ መሰረቱ እንታይ ማለት እዩ እንተኢልና፣ ጾም ማለት ገደፈ፣ ተዓቀበ፣ ተኸልከለ ካብ ዝብል ቃል ዝወጸ ኮይኑ፣ እዚ ኸኣ መግቢ ምግዳፍ፣ ካብ መግቢ ምኽልካል፣ ከምኡውን ካብ ክፉእ ነገራት ምሕላውን ዝብል ትርጉም ኣለዎ። ስለዚ ጾም ማለት ብትርጉሙ ክንሪኦ ከለና ንዝተወሰነ ሰዓታት ወይ ድማ መዓልታት ንሰብነትና ካብ ዘድልይዎ መግብን ማይን ምኽልካል ማለት እዩ። ስለዚ እዚ እንገብረሉ ምኽንያት ድማ ንስለ ፍቕሪ እግዚኣብሔር ኢልና ኢና ኩሉ ነገር ንገብሮ። እምበኣር ትርጉም ናይ ጾም ካብ ናይ ጥልላት መግቢ ፈጺምካ ምኽልካል፣ ሰብነትካ ካብ ማይን መስተን ካብ ካልኦት ክፉኦት ነገራትን ምሕላው። ኣብዚ ጾም እዚ ክንጸውም ከለና ድማ ኩሉ ግዜ ብንስሓ ተሓጺብና ብጸሎት ናብ እግዚኣብሔር ክንቀርብ ከም ዘለና፣ ኩሉ ግዜ ድማ ኣብ ንጾመሉ ግዜ ጥራሕ ደይኮነስ ኩሉ ግዜ እውን ዋላ እንተኾነ ዝያዳ ድማ ኣብ ጾምና ኸኣ ናብ ቤት እግዚኣብሔር ከይድና እግዚኣብሔር ኣምላኽ መሓረኒ ምባል፣ ኣብ ቅድሚ እግዚኣብሔር ኣምላኽ ተንበርኪኽና ድማ ምሕረት እግዚኣብሔር ንምቕባል ድልዋት ምዃን ከም ዘለና ኣብ ፍትሕ መንፈሳዊ ዓንቀጽ 15 ተጻሒፉልና ኣሎ። ስለዚ እዚ ጾም እንታይ እዩ ዝገብር እንተ ኢልና፣ ፈትዩ ሓይልኻ የዳኽመልካ፣ እታ ስጋ ድማ ንነባቢት ነፍሲ ከም ትግዛእ ይገብር። ዓይነታት ጾም ኣብ ክልተ ይምቀሉ፣ ንሶም ከኣ ናይ ግሊ ጾምን ናይ ኣዋጅ ጾምን ተባሂሎም ይጽውዑ። እዚ ናይ ግሊ ጾም ዝበሃል ዘሎ ብስውር ዝጽወም ጾም ክኸውን ከሎ፣ ኣብ ውሽጡ ድማ ክልተ ነገራት ሒዙ ኣሎ። ንሶም ከኣ ኣብ ናይ ግሊ ጾም ናይ ፍቓድን ናይ ንስሓን ጾም ተባሂሎም ድማ ኣብ ክልተ ይምቀሉ። ንኣብነት ናይ ንስሓ ጾም ምእመናን ብመሰረት ኣንቀጸ ንስሓ ምስ ኣበ ንስሖኦም ተረዳዲኦምን ተማኺሮምን ዝገብርዎ ዝኾነ ብዘይከኦም ካልእ ሰብ ከይፈለጠ ዝጾምዎ ጾም ብምዃኑ ንሱ ምስ ናይ ግሊ ጾም ይምደብ። እዚ ኸኣ ብዘይካ እቲ ጸዋምን ኣበ ንስሕኡን ካልእ ሰብ ክፈልጥ የብሉን፣ ከፍልጥ እውን ኣይግብኦን እዩ ማለት እዩ። እንተፍሊጡ ኸኣ እዚ ሰብ እዚ ግብዝነት ወይ ድማ ውዳሴ ከንቱ ኸኣ ይኾኖ። እዚ ዓይነት ጾም ማለት እዚ ናይ ንስሓ ጾም ኣብ ግዜ ናይ ኣዋጅ ጾም ወይ ድማ ኣብቲ ናይ ኣዋጅ ኣጽዋማት ወቕቲ ኣይወሃብን እዩ። እቲ ካልኣይ ዓይነት ጾም ድማ ናይ ፍቓድ ጾም እዩ። እዚ ብበይንኻ ክኸውን ይኽእል እዩ ወይ ድማ ብማሕበር ክግበር ይከኣል እዩ። እዚ ኸኣ ሓደ ሰብ ብፍቓዱ ክጸውም ከሎ፣ እዚ ብዘይካ እቲ ጸዋምን እግዚኣብሄርን ዝኾነ ካልእ ሰብ ክፈልጥ የብሉን። ካብዚ እምበኣር ቀጺልና ንምንታይ ወዲ ሰብ ዝጸውም? እንታይ ረብሓን እንታይ ጥቕምን ንኽረኽበሉ ኢሉ እዩ ዝጸውም ንዝብል ድማ፣ መጀመርያ ጾም ንስጋ መንፈሳዊ ልጓም እዩ። ስጋኻ ምግታእ እዩ። ብጾም ጌርካ፣ ብናይ ጾም ልጓም ጌርካ ንስጋዊ ድሌታትካ፣ ንስጋዊ ባህግታትካ ምኽልካል እዩ። ስለዚ ሓደ ጸዋሚ ሰብ ፍቓድ ስግኡ እናገትአ ንነብሱ ዘለምልመሉ ስንቂ እዩ። ካልእ ጾም እንታይ እዩ ዝገብር እንተ ኢልና፣ ቁስሊ ናይ ነብስና እዩ ዝፍውስ። ቁስሊ ናይ ነብሲ ኩላትና ከም ንፈልጦ እንታይ እዩ እንተ ኢልና፣ ሓጢኣት እዩ። ስለዚ ስሬት ሓጢኣት እውን የውህበካ እዩ። ብዓቢኡ ድማ እቲ ሓይሊ ፍትወት የዳኽመልካ። ካብ እግዚኣብሄር ጸጋ የውህበካ። ንጸሎት ድማ ምኽንያት እዩ። ምኽንያቱ ስለ ትጸውም ዘለኻ ናብ ጸሎት ከይድ ኢኻ። ስለዚ ንጸሎት ድማ ምኽንያት ይኾነካ። ብዓቢኡ ድማ ኣርምሞ ትመሃረሉ። ንሰናይ ግብሪ ድማ ትነቓቕሓሉን ትለዓዓለሉን እዩ። ክትጸውም ከለኻ ሽዑ ምጽዋት ትጅምር። ክትጸውም ከለኻ ሽዑ ድኻ ከም ዘሎ ትዝክር። ክትጸውም ከለኻ እቲ ከማኻ ጠማዪ፣ ሓማሚ፣ ጸማኢ ከም ዘሎ ሰብ ትዝክር። ስለዚ ንሰናይ ግብሪ ድማ ዘለዓዕልን ዘነቓቕሕን እዩ። ብዓቢኡ ድማ ንሰብነትካ ኣብ ቅድሚ እግዚኣብሄር ብምውራድን ትሕትና ገንዘብካ ብምግባር እትረድእ ናይ ነፍሲ መድሃኒት እዩ ጾም። ሰብ ብነብሱ ክሓዊ ክፍወስ ተኾይኑ ክጸውም እዩ ዘለዎ። ብዓቢኡ ጾም ተድላ ስጋ ኣጥፊኡ፣ ስጋዊ ፍትወት ኣዳኺሙ፣ ቁስሊ ነብሲ ኣድሪቑ፣ ጸጥታን ርግኣትን ምሂሩ፣ ካብ እንስሳዊ ስራሕ ከልኪሉ፣ ሰብ ልክዕ ንመላእኽቲ መሲሉ ዝነብረሉ መንፈሳዊ ሓይሊ ዘጓናጽፍ እዩ። ሰብ ምስ እግዚኣብሔር ኣተዓሪቑ ድማ ርስቲ መንግስተ ሰማያት ከም እንወርስ ዝገብር እዩ ጾም። ስለዚ ጾም ማለት ኣፍ ደገ ናይ ጽድቂ ኮይኑ ዝተዋህበ ቀዳማይ ሕጊ ናይ እግዚኣብሔር እዩ። እግዚኣብሔር ነቦና ኣዳም ምስ ፈጠሮ ኣብ ገነት ብርሃን ኣልቢሱ፣ ናይ ጸጋ ፍልጠት ሂቡ፣ ኣብ ልዕሊ ኩሉ ፍጥረት ሸይምዎ። ካህን፣ ነቢ፣ ንጉስ ገይሩ ኸኣ ኣብ ገነት ኣብ ዘሎ ኩሉ ብላዕ፣ ኩሉ ንዓኻ ዝተዋህበ እዩ ተባሂሉ፣ ግዛእ ተባሂሉ፣ ንኹሉ ፍጥረት ድማ ግዛእዮ ተባሂሉ። ግና ካብዛ ጽቡቕን ክፉእን እተፍልጥ ኦም ግን ኣይትብላዕ ተባሂሉ፣ እዚ ትእዛዝ እዚ ተዋሂብዎ። ካብዛ ኦም እዚኣ ምስ ዝበልዕ ግን ናይ ሞት ሞት ክመውት ምዃኑ ተነጊርዎ። ኦሪት ዘፍጥረት ምዕራፍ 2 ካብ 16 ጀሚርና ነንብቦ። እዚ እንታይ እዩ ዘርእየና እንተ ኢልና፣ ሰብ ብህይወት ንምንባር ኣይትግበር ዝተባሃሎ ክፍጽም ኣለዎ፣ ክገብሮ የብሉን። ካብቲ ዝተወሰነሉ ነገር ክርሕቕ ኣለዎ። ተኸልከል፣ ተዓቀብ ንዝተባሃሎ ከምኡ ድማ ክገብር ኣለዎ። ስለዚ ድሌታቱ ኩሉ ግዜ ክገትእ ከም ዘለዎ ዝምህር እዩ። እዚ እምበኣረይ ሰብ ስግኡ ዝደለዮ ኩሉ ዓይነት ከይሰርሕ ብናይ ጾም ሕጊ እግዚኣብሔር ኣምላኽ ገደብ ሰሪዕሉ። ገደብ ኣለዎ ወዲ ሰብ። በዚ ምኽንያት ዋላ ነጻ ፍቓድ እንተሃለዎ ግን ኣይትግበሮ፣ ኣይትግበር ዝተባህሎ ግን ክገብሮ ኣይግብኦን እዩ። እምበኣር ሰብ ነዚ ናይ ኣይትብላዕ ዝብል ቃል እግዚኣብሔር ትእዛዝ ተገዛኢ ብዘይምዃኑ፣ ነቲ ዝተዋህቦ ጸጋ ይኣኽለኒ ብዘይምባሉ፣ ኣዳም ነቢ እዩ፣ ካህን እዩ፣ ንጉስ እዩ። እዚ ኩሉ እዚ ነገር እዚ ዝተዋህቦ ጸጋ ይኣኽለኒ ስለ ዘይበለ ድማ፣ ካብቲ ዝተኸልከለ ዕፀ በለስ፣ ካብ ዕፀ በለስ በሊዑ፣ ማለት ሰሪቑ በሊዑ፣ ብምብልዑ ኸዓ መጀመርያ ጸግኡ ተገፊፉ። ናይ ብርሃን ጸጋ ነይሮ፣ ጽግኡ ተገፊፉ፣ ዕራቑ ኮይኑ፣ ተረጊሙ ድማ ብድሕሪኡ። እዚ መርገም እዚ ድማ ክበልዕ ኣይትብላዕ ተባሂሉ ብምብልዑ እዩ መጺእዎ። ብሃፈ ጻማኻ ብላዕ፣ እሾኽ እዛ ትኸዳ ዘለኻ ምድሪ ድማ እሾኽን ተኾርባን ተብቁለልካ፣ መከራን ሽግርን ይርከብካ ተባሂሉ፣ ንሄዋን እውን ከምኡ ወዲ ሰብ ተረጊሙ ማለት እዩ። ስለዚ እቲ ብሰላም ዝነብሮ ዝነበረ ከም መላእኽቲ ኣምላኽ ኮይኑ ብጸጋ ብኽብሪ ተዋሂብዎ ዝነበረ ድማ ካብ ገነት ተባሪሩ። እዚ እግዚኣብሔር ዝኣክል ኣምላኽ ወይ ድማ ጎይታ፣ ከምኡ ኸዓ ገነት ዝመስል ቦታ ገዲፉ። ብዓቢኡ ድማ ብሰንኪ እዚ ኸዓኒ ኣብ ዓለም ውሽጢ ሓጢኣት ኣተወ። እዚ ዝኾነሉ ምኽንያት እግዚኣብሔር ኣምላኽ ኣይትብላዕ ኢልዎ፣ ዲያብሎስ ድማ ብላዕ ኢልዎ። ስለዚ ኣዳም ኣብ ክንዲ ናይ ፈጣሪኡ ናይ ሰይጣን ምኽሪ ሰሚዑን ኣሚኑን፣ ዝተዋህቦ ናይ ጸጋ ፍልጠት ድማ ንኽሕደት ተጠቒሙ ሞት ተፈሪድዎ። ስለዚ ሞት ብምንታይ መጺኡ እንተኢልና፣ ትእዛዝ ብምፍራስ፣ ኣይትግበሮ ንዝተባሃልካ ምግባር፣ ግበሮ ንዝተባሃልካ ድማ ዘይምግባር። እዚ ካብዚ ዝተዋህበ ስለ ዝኾነ ድማ ኦሪት ዘፍጥረት ምዕራፍ 3 ካብ 1 ጀሚርና ክሳብ 24 እንተርኢናዩ፣ ኣዳም ኣቦና ነቲ ኣይትብላዕ ተባሂሉ ብምብልዑ ዝበጽሖ ናይ ሞት ፍርዲ ከም ዝተፈርደ ኢና ንርኢ። ስለዚ ዕፀ በለስ ኣይትብላዕ ማለት እግዚኣብሔር ኣምላኽ በቃቕ ስለ ዝኾነ ስለ ዝነፈገሉ ይኮነ፣ እንታይ ደኣ ጹም ማለት እዩ። ጾም ጹም። ንጾም ዘርሓቐ እምበኣር ሎሚ እውን፣ ንጾም ዝነዓቐ፣ ንጾም ዝማ ዘቃለለ ሕጂ እውን ከምቲ ንኣዳም ዝበጽሖ ዝበጽሕ ምዃኑ ኢና ንርኢ ዘለና። እዚ ኸኣ ጸጋኻ ትገፈፍ፣ ረስቲ መንግስተ ሰማያት ትስእን፣ ሓጢኣት ትስከም። ስለዚ በዚ እምበኣረይ ጾም ንምንታይ ተሰሪዑ እንተኢልና፣ እግዚኣብሔር ኣምላኽ ንዓና ከም ህያብ ይሂብዎ፣ ሂብና ጸጋን በረኸትን ክንረክብ ዝተኣዘዘ ሕጊ ማለት እዩ። ስለዚ ንመንፈሳዊ ህይወትና ዕብየት ክነርኢ፣ ንሰብነትና ጥቕሚ ዘድልዩ ዝፈልጥ ነገር እግዚኣብሔር ስለ ዝኾነ፣ በዚ ድማ ንሕጊ ናይ ጾም ሰሪዕልና። ስለምንታይ? ኣብ መንፈሳዊ ህይወትና ንኽንዓቢ፣ ሰብነትና ድማ ጥቕሚ ዘድልዮ ምዃኑ፣ እዚ ጾም እዚ ብስጋን ብነፍስን ዝፍውስ እዩ። ብኹሉ ዝፍውሰልና እዩ። ነዚ ጾም እዚ ኸኣ ኣቦታትና ካብ ብሕገ ልቦና ዝምርሑ ዝነበሩ ቀዳሞት ኣቦታት፣ መኳ ነቢያት፣ ነገስታት፣ ካህናት፣ ከምኡውን ኣብ ዘበነ ኦሪትን ኣብ ዘበነ ሓዲስን ዝነብሩ ዝነበሩ ብጾምን ጸሎትን ጽሙዳት ኮይኖም፣ ንእግዚኣብሔር ኣምላኽ ድማ ካብ ክፉእ ነገር ክስውሮም፣ ብዓይኒ ምሕረቱ ድማ ክበጽሖም፣ ሓይሊ ከኣ ክህቦም ተማሕጺኖሞ። እዚ ድማ እግዚኣብሔር ኣምላኽ ከኣ ሓሳባቶም ፈጺሙሎም። ስለዚ እቶም ካብ ዘበነ ኣበው ጀሚሮም ክሳብ ሕገ ኦሪት ዝነበሩ፣ ንሳቶም መዓልቲ ድሕነቶም እናተጸበዩ፣ ናይ ኣዳም ርስቲ ምእንቲ ክወርሱ ተስፋ ብምግባር ህይወቶም ዘሕለፉ ድማ ብጾም እዮም ነይሮም። በዚ ምኽንያት እምበኣረይ ጾም እንታይ እንተኢልና፣ ካብ ሰይጣናዊ ስራሕ ኣርሒቑ፣ ብዛዕባ ገዛእ ርእስኻን ህዝብኻን ስሬት ሓጢኣት፣ ሰላምን በረኸትን ንምልማን ገጽካ ናብ እግዚኣብሔር ኣምላኽ ተቕንዓሉ እዩ። ጸሎት ትጅምረሉ እዩ። ምጽዋት እትህበሉ እዩ። ሽዑ ከም ናይ ነቢይ ዳንኤል፣ ከምቲ ኣብ ትንቢት ዳንኤል ምዕራፍ 3 ቁጽሪ 5 ኢልዎ ዘሎ፣ በዲልና ዓጊብና ኢና እሞ፣ ሕጂ ግና ይቕረ በለልና ኢልካ ሽዑ ምሕረት ትልምነሉ እዩ። ስለዚ ኣብ ግዜ ጾምና ጸሎት ኣሎ፣ ኣብ ግዜ ጾምና ምጽዋት ኣሎ፣ ኣብ ግዜ ጾምና ፍቕሪ ኣሎ፣ ኣብ ግዜ ጾምና ኸኣ ሰላም ክንገብር ኢና ንደሊ። ስለዚ ኩሉ ነገር በዚ ምኽንያት እዚ ከምቲ ነቢየ እግዚኣብሔር ነቢይ ዳንኤል ዝበሎ፣ በዲልና ዓጊብና ኢና እሞ፣ ሕጂ ግና ይቕረ በለልና እናበልካ ናብ እግዚኣብሔር ትቐርበሉ እዩ። ኣብ ዘለናዮ ዘመን እንተርኢና ብዙሓት ሰባት ስለምንታይ ንጸውም ኢሎም ዝሓቱ ኣለዉ። እዚ ኸኣ ንትርጉም ጾም ብግቡእ ብዘይምፍላጦም፣ ብዘይምርዳእ እዩ። ጾም ካብ ምግብን ማይን ተኸልኪልካ ንዝተወሰነ ሰዓታት ምጽናሕ፣ ንዝተወሰነ ድማ ካብ ጥልላት ጥራይ ምጽናሕ ከም ዝኾነ ዝሓስቡ ግን ኣለዉ። ነዚ ጥራይ ዝመስሎም ኣለዉ። ግን ጾም ካብ ልዕሊ እዩ። ካብዚ ዝሓለፈ ልዕሊ እዩ ማለት እዩ። ምኽንያቱ ብጾም ስሬት ሓጢኣት እዩ ዝርከብ። ምኽሊትካ ኸኣ ትዕቢ። እቲ ዘለካ ጾር ፍትወት፣ ስጋዊ ፍትወት እዩ ዝዳኸም። ብዓቢኡ ድማ እታ ስጋ ንናባቢት ነፍሲ ከም እትእዘዝ እዩ ዝገብር። ስለዚ ኪንኡ ዝሰገረ እዩ። ስለዚ ሰናይ ነገር ንምርካብ፣ ሓዘንካ ንምግላጽ፣ ድኻምካ ፈሊጥካ ድማ ንሰብነትካ ኣብ ቅድሚ እግዚኣብሔር ንምውራድ፣ ብዓቢኡ ድማ ናብ እግዚኣብሔር ንምምላስን ንምጥዓስን ንስሓ ንምእታውን ጾም ኣዝዩ ጠቓሚ እዩ። ስለዚ ጾም እንታይ እዩ ዝገብር ተኢልና፣ ሓይሊ ኣጋንንቲ የዳኽም፣ ጸባ ኣጋንንቲ የዝሕል፣ ብዓቢኡ ድማ የወግደልካ። ስለዚ በዚ ዓቢኡ ድማ ኣብ መወዳእታ ድማ ብጾም ህይወት ዘለኣለም ንምውራስ ይከኣል። ሽዑ ድማ ሽዑ ዝረዳእካ። እምበኣረይ እዚ ሎሚ ሒዝናዮ ዘለና ጾም ድማ ጾመ ነቢያት እዩ ዝበሃል። ስለዚ ስያሜታት ጾመ ነቢያት ከምቲ ኣቐድም ኣቢልና ዝረኣናዮ፣ እዚ ጾመ ነቢያት እዚ ጾመ ኣዳም ተባሂሉ እውን ይጽዋዕ እዩ። ስለምንታይ እንተኢልና፣ ንኣዳም ዝተነግረ ትንቢት ስለ ዝተፈጸመሉ። ኣዳም በቲ ዝበደሎ በደል ሓዚኑ፣ ተኪዙ፣ በኽዩ፣ ጾመን ጸለየን። ካብ ልቢ ከም ዝተጸዓሰ ዝረኣየ እግዚኣብሔር ኣምላኽና ድማ ተስፋ ድሕነት ሃቦ። እቲ ናይ ተስፋ ድሕነት ቃል ድማ ከምዚ ይብል ነበረ፣ ብሓሙስ ዕለት ወበመንፈቃ ለዕለት እትወለድ እምወለተ ወለትከ ወእድህግ ውስተ መርህብከ ወእትቤዘወከ በዕፀ መስቀልየ ወበሞትየ ይብል። ድሕሪ ሓሙሽተ መዓልትን ፈረቓን ካብ ጓል ጓልካ ተወሊደ፣ ማለት 5500 ዘመን ምስ ተፈጸመ፣ ብፈቓደይ ተገሪፈ፣ ኣብ ዕለተ ዓርቢ ኣብ ዕፀ መስቀል ተሰቒለ፣ ስጋይ ቆሪሰ፣ ደመይ ኣፍሲሰ፣ ሞይተ፣ ተንሲኤ ከድሕነካ እየ ዝብል ቃል እዩ ተነጊርዎ። ነዚ ዝተረድኣ ኣዳም ኣቦና ድማ ተስፋ ገይሩ ይነብር ነበረ። ኣዳም ብኣጸደ ስጋ ከሎ ይኹን ብኣጸደ ነፍሲ ድማ ነዚ ጎይትኡ ዝበሎ ቃል ዘኪሩ ክምሕረኒ እዩ እናበለ ተስፍኡ ሓልዩ ይነብር ነይሩ። እዚ ኸኣ ንበይኑ ጥራሕ ዘይኮነ ንኹሎም ደቁ እውን እቲ ዝተዋህቦ ተስፋ ነገሮም። ትንቢት ተነጊሩ፣ ሱባኤ ድማ ተቖጺሩ። 5500 ዘመን ምስ ተፈጸመ ግን ዘይገብሮ ዘይናገር፣ ዝተናገሮ ድማ ዘይጠልምን ዘይረስዕን ጎይታ ኸኣ ዘመን፣ ወርሒ፣ ዕለት፣ ሰዓት ከየጉደለ ኣብታ ቆጸርኡ ንኣዳም ካብ ጓል ጓሉ ማለት ካብ ኣዴና ቅድስቲ ድንግል ማርያም ተወሊዱ። ከምቲ ገላትያ 4:4 ዝበሎ ማለት እዩ። ስለዚ እቲ ጾም ዝተዋህበ ተስፋ ዝተቖጽረሉ፣ ተስፋ ዝተዋህበሉ፣ ሱባኤ ዝተቖጽረሉ ንኣዳም ስለ ዝተፈጸመ ድማ እዚ ጾመ ነቢያት እዚ ጾመ ኣዳም ተባሂሉ እውን ይጽዋዕ እዩ። ጾመ ነቢያት ዝተባህለሉ ምኽንያት ኣቦታትና ቅዱሳን፣ ኣቦታትና ሊቃውንቲ ክነግሩና ከለዉ ድማ ነቢያት ዝተናገርዎ ትንቢት ስለ ዝተፈጸመ፣ በብዘመኑ ዝተላዕሉ ነቢያት ድማ እግዚኣብሔር ኣብ መጻኢ ክገብሮ ዝሓሰበ ብዓይኒ እምነት እናረኣዩ ምስጢር ተገሊጽሎም፣ ዝረቐቐ ቀሪቡ፣ ዝረሓቐ ገዚፉ እናተመልከቱ ድማ ትንቢት ተናገሩ። ዝረኣይዎ ሰናይ ነገር እዚ ትንቢት እዚ ድማ ኣብ ዘበኖም ክፍጸመሎም ጾሙን ጸለዩን። እምበኣር ነቢያት እንታይ እዮም ተነብዮም? ብዛዕባ ጎይታናን መድሓኒናን የሱስ ክርስቶስ ዝተነበይዎ፣ ኣብ መጽሓፍቶም ኣብ ትንቢቶም ዝተነበይዎ ድማ እንታይ እንተኢልና፣ ጎይታ ክውለድ ምዃኑ፣ ተወሊዱ ክስደድ ምዃኑ፣ ኣብ ባሕሪ ዮርዳኖስ ከም ዝጥመቕ፣ ብርሃን ብዝኾነ ትምህርተ ወንጌል ድማ ነዛ ጸልማት ዓለም ከም ዘብርሃ፣ ንድሕነት ደቂ ሰባት ኢሉ ድማ መከራን ሽግርን ከም ዝቕበል፣ ክስቀል ምዃኑ፣ ከም ዝትንስእ፣ ተንሲኡ ድማ ከም ዝዓርግ፣ ኣብ መወዳእታ ድማ ኣብ ዳግማይ ምጽኣቱ ድማ ዳግማይ ድማ ከም ዝመጽእ ኣብ ትንቢቶም ተናጊሮም። ተናጊሮም ግን ደው ኣይበሉን። ንኣዳም ዝተዋህበ ተስፋ ድማ ተገሊጹሎም ዝተናገርዎ ትንቢት ፍጻሜ ከም ዝበጽሖ፣ ከም ዝበጽሕ ንፈጣሪኦም ድማ ተማሕጺኖሞ። ስለዚ ኣኣብ ዘመኖም ኮይኖም ኣንስእ ኃይለከ ፈኑ እዴከ እናበሉ ጸለዩ። ብጾምን ጸሎትን ተወሲኖም ከኣ ኣብ ዝኾነ ግዜ ብመዓልታትን ብሳምንታትን ብባሕርን ቆጸሩ። ስለዚ ነዚ ተስፋ ኣብ ዘመኖም ተፈጺሙ ብዓይኒ ስጋ ንምርኣይ እኳ እንተዘይበቕዑ፣ ግን ከኣ እግዚኣብሔር ዘይገብሮ ኣይዛረብን እዩ፣ ዝተናገሮ ድማ ኣየትርፍን ኢሎም ኣሚኖም ኣብኡ እንከለዉ ተሓጎሱ። ስለዚ እዚ ትንቢት እዚ ድማ ኣብ ልደት ጎይታናን መድሓኒናን የሱስ ክርስቶስ ተፈጺሙ እዩ። ትንቢት ናይ ነቢያት ድማ ኣብ ዕለተ ልደት ስለ ዝተፈጸመ፣ እዚ ኸኣ ጾመ ነቢያት ተባሂሉ ይጽዋዕ። እዚ ኸኣ ብዛዕባ ወልደ እግዚኣብሔር ሰብ ናይ ምዃን ዘስተምሃሩሉ ትምህርቲ ስለ ዝኾነ ኸኣ፣ በቲ ሓደ ኸኣ ጾመ ስብከት ተባሂሉ እውን ይጽዋዕ እዩ። ገለ እውን ጾመ ሃዋርያት ይብልዎ። ጾመ ሃዋርያት መበሊኡ ድማ ሃዋርያት ንትንሳኤ ማለት ዓብዪ ጾም ጾምና ጼምና ነኽብር፣ ንልደትከ እንታይ ሰሪሕና እንታይ ጼምና ኢና ክነኽብሮ ኢሎም ቅድሚ ልደት ንዘለዉ 43 መዓልትታት ስለ ዝጾምዎ፣ ናይቲ ጾም መኽፈቲ ድማ በዓል ልደት ስለ ዝኾነ ጾመ ልደት ኢሎሞ። በዚ ምኽንያት እምበኣረይ እዚ ነቢያትን ሃዋርያትን ጼሞሞ በረኸት ረኺቦምሉ እዮም። ናይ ቤተ ክርስቲያንና ኣቦታት ድማ ምእመናን ከኣ ንሕና ልክዕ ከም ኣቦታትና ነቢያትን ሃዋርያትን ክንጾሞ ከም ዘለና ሰሪዖምልና። ንምንታይ እንተ ኢልና፣ ንሕና ነዚ ጾም እዚ ጼምና ድማ ከምቶም ኣብ የማን እግዚኣብሔር ኣምላኽ ዝቖሙ፣ ኣቱም ብሩኻት ናይ ኣቦይ ተባሂሎም ርስቲ መንግስተ ሰማያት ዝወርሱ፣ ንሕና ኸኣ ርስቲ መንግስተ ሰማያት ክንወርስ ኢሎም ነዚ ጾም እዚ ሰሪዖምልና። እዚ ኣምላኽ ነቢያትን ሃዋርያትን ኣምላኽ ጻድቃንን ሰማዕታንን ተለመነና እናበልና ድማ ንሕና ንጾሞ። እምበኣረይ ካብዚ ቀጺልና ድማ ኣብ ውሽጢ እዚ ጾም እዚ ካብ ዘለዉ ሰንበታት ምስ ንርኢ፣ ማለት ኣብ ውሽጢ ጾመ ነቢያት ካብ ዘለዉ ሰንበታት ምስ ንርኢ ድማ፣ ኣቐድም ኣቢልና ከም ዝረኣናዮ ኣብ ዘመነ ኣስተምህሮ፣ እዚ ዘመነ ኣስተምህሮ ዝበሃል ካብ ሕዳር 6 ክሳብ ታሕሳስ 13 ዘሎ ግዜ ክኸውን ከሎ፣ ኣብዚ ድማ ልመናን ይቕረታን ምሕለታን ዘመልክት እዩ ማለት እዩ። ኣብ ውሽጡ ድማ ሓሙሽተ ሳምንታት ኣለዎ። ንኣብነት ካብኦም ሓንቲ ኢና ክንርኢ፣ እሱ ኸኣ ዘመነ ኣስተምህሮ ወይ ድማ ኣስተምህሮ ናይ እግዚኣብሔር ለውሃቱን ርህራሄኡን ትዕግስቱን ዘዘኻኽር ክኸውን ከሎ፣ ኣብዚ ንሪኦ ድማ 5500 ናይ መከራ ዘመን፣ ናይ ጸልማት ዘመን፣ ጎይታናን መድሓኒናን የሱስ ክርስቶስ ከም ዘውጽኣና፣ ካብ ሞተ ነፍሲ ከም ዘድሓነና ዝንገረሉ ሳምንታት እዩ። ንኣብነት ኣብቲ መዝሙር ናይ ሰንበት እንተ ርኢና፣ ኢተዘኪሮ ኣበሳ ዚኣነ ኢኀደገነ ንማስን ንብል። ሓጢኣትና ኣይዘከረን፣ ፈጺምና ድማ ክንጠፍእ ኣይሓደገናን። ኣብ ስብከት እንተ ርኢና እውን፣ ኢትዝክር ለነ ኣበሳነ ዘትካት፣ ፍጡነ ይርከበነ ሣህልከ እግዚኦ እስመ ተመንደብነ ፈድፋደ። ስለዚ ዝሓለፈን ዝቐደመን ሓጢኣትና ኣይትዘክር እናበለ ድማ ይቕሬታ ብቕልጡፍ ክበጽሓና፣ ምኽንያቱ መከራን ሽግርን ዝበዝሓና ስለ ዝኾነ ኢሉ ድማ ልበ ኣምላክ ቅዱስ ዳዊት ኣብ መዝሙር 78 ቁጽሪ 8 ጠቒስዎ ኣሎ። ስለዚ ኣብዚ ውሽጢ እዚ ከምቲ ኣቐዲምና ዝረኣናዮ ኣብ ዘበነ ኣስተምህሮ ቅድስ ምኩራብ መጻጉዕ ደብረ ዘይት ተባሂሉ ይጽዋዕ። ኣብቲ ካልኣይ እንተርኢናዮ ድማ ዘመነ ስብከት እዩ። እዚ ዘመነ ስብከት ዝበሃል ካብ ታሕሳስ 7 ክሳብ ልደት ዘሎ ግዜ ክኸውን ከሎ፣ ኣብ ውሽጡ ድማ ሰለስተ ሰንበታት ኣጠቓሊሉ ኣሎ። እታ ቀዳመይቲ ስብከት እያ ማለት እዩ። ስብከት ካብ ታሕሳስ 7 ክሳብ ታሕሳስ 13 ዘለዉ ዕለታት እዮም። ስብከት ማለት ኩላትና ከም ንፈልጦ ኣዋጅ፣ ትምህርቲ፣ በቲ ሓደ ድማ ብስራት ዝብል እዩ። እዚ ኸኣ ሙሴ ኣብ ኦሪት፣ ነቢያት ኣብ ትንቢቶም፣ ዳዊት ድማ ኣብ መዝሙሩ ብብዙሕ ምሳሌ ወልድ ክወርድ እዩ፣ ክውለድ እዩ ክብሉ ዝተናገርዎ ዝዝከረሉ ወይ ድማ ዝዝመረሉ ወቕቲ እዩ። መዝሙር 143 ቁጽሪ 7 ተርኢናዮ፣ ነቢይ ኢሳይያስ ኣብ ትንቢቱ ዝነገሮ እውን 68 ሓደ ተርኢናዮ፣ እሱ እዩ ማለት እዩ። መዝሙር ናይ ሰንበት እውን ወልዶ መድህነ ንሰብክ ዘእምቅድመ ዓለም ሀሎ፣ ቅድሚ ዓለም ዝነበረ መድሃኒት ዝኾነን ንወልድ ማለት ንክርስቶስ ንሰብኽ ዝብል እዩ ተነጊሩ ዘሎ። ስለዚ ኣቦታትና ነቢያት ጎይታ ክወርድ እዩ፣ ክውለድ እዩ ኢሎም ትንቢት ዝተናገሩሉ፣ ሱባኤ ዝተቖጽረሉ፣ ሃዋርያት ድማ ዘለዎም ኩሉ ሓዲጎም ሰዓብዎ እሞ ፍቓዱ ድማ ፈጸሙ። ስለዚ ምእመናን ከኣ ንሕና ኩሉ ግዜ ከም ኣቦታትና ነቢያትን ሃዋርያትን ካብ ኩሉ ክፉእ ሓሳባት ርሒቕና፣ ርኽሰት ኣወጊድና፣ ብፍጹም ንእግዚኣብሔር ኣምላኽ ተገዛእቲ ኮይንና ክንስዕቦ ከም ዘለና ዝነግር እዩ ማለት እዩ። እቲ ካልኣይ ኣብዚ ዘመነ ስብከት ዘሎ ድማ ብርሃን እዩ። ከም ናይ ሊቃውንቲ ቤተ ክርስቲያናትና ትምህርቲ ካብ ልደት ዳዊት ክሳዕ ፍልሰተ ባቢሎን ዘሎ 14 ትውልዲ ዘዘኻኽር ይብሉ። ልበ ኣምላኽ ቅዱስ ዳዊት ኣብ መዝሙር 42 ቁጽሪ 3 እንታይ ኣሎ? ፈኑ ብርሃነከ ወጽድቀከ። ኣርእስትና እውን እዚ እዩ። ፈኑ ብርሃነከ ወጽድቀከ፣ ብርሃንካን ሓቅኻን ለኣኽ። ንሳተን ድማ ይምርሓኒ፣ ናብቲ ናይ ቅድስና ከረን ወይ ድማ እምባ ድማ ናብ መሕደሪኻ ይውሰዳኒ ዝብል ትንቢት ተናጊሩ ኣሎ። እዚ እናበለ ድማ እቲ ብርሃን መን እዩ እንተኢልና ጎይታናን መድሓኒናን ኢየሱስ ክርስቶስ እዩ ማለት እዩ። ካብ ወገኑ ካብ ዓሌቱ ካብ ዓሌት ዳዊት ክውለድ ትንቢት ስለ ዝተናገረ ድማ ንሱ ዝዝከረሉ ዘበን እዩ። ስለዚ ልበ ኣምላክ ቅዱስ ዳዊት ዓለም ጸልማት ስለ ዝነበረት ወይ ድማ ጸልማት ስለ ዝኾነት ብርሃንካ ለኣኽ። ሓሶትን ናይ ሓሶት ኣቦን ነጊሶሙላ ስለ ዘለዉ እዛ ዓለም እዚኣ ድማ ብርሃንካ ለኣኽ ኢሉ። ብርሃን ተባሂሉ ዘሎ መን እዩ እንተኢልና ወልድ እዩ። ጎይታናን መድሓኒናን ኢየሱስ ክርስቶስ ንዕኡ ለኣኸልና ማለት እዩ። ነዚ ቅዱስ ዮሃንስ ክገልጽ ከሎ ብርሃን ናብ ዓለም መጸ ኢሉ መስኪርዎ ኣሎ። ባዕሉ ጎይታናን መድሓኒናን ኢየሱስ ክርስቶስ ድማ ኣነ ናይ ዓለም ብርሃን እየ ክብል ተዛሪቡ። ከምኡውን ብርሃን ፈኑ ብርሃነከ ወጽድቀከ ማለት ብርሃንካን ሓቅኻን ማለት ክኸውን ከሎ፣ እዚ ኸኣ እቲ ሓቂ ተባሂሉ ዘሎ ክርስቶስ እዩ፣ እቲ ብርሃን ተባሂሉ ዘሎ ድማ ጎይታናን መድሓኒናን ኢየሱስ ክርስቶስ እዩ። ምኽንያቱ ንሱ ምዃኑ ባዕሉ ጎይታናን መድሓኒናን ኢየሱስ ክርስቶስ ኣነ መንገድን ሓቅን ህይወትን እየ ኢሉ። ስለዚ ካብ ጸልማት ናብ ብርሃን ዘውፅኣና፣ ስጋና ድማ ስጋኻን ደምካን ሃበና ክብል እዩ። ልበ ኣምላኽ ቅዱስ ዳዊት ፈኑ ብርሃነከ ወጽድቀከ ዝበለ። ስለዚ ካብ ጸልማት ናብ ብርሃን ኣውፅኣና፣ ስጋኻን ደምካን ሃበና። ነዚ ኩሉ እዚ ድማ መን እዩ? ጎይታናን መድሓኒናን ኢየሱስ ክርስቶስ ብምምጽኡ እዩ ኮይኑ ማለት እዩ። ንሕና ካብ ጸልማት ናብ ብርሃን ዝወፃናሉ፣ ስጋን ደምን ጎይታናን መድሓኒናን ኢየሱስ ክርስቶስ ክንረክብ ዝኸኣልናሉ፣ ነቢያት ብዝተነበይዎ ክውለድ እዩ፣ ክወርድ እዩ ብዝበልዎ እዩ ማለት እዩ። በዚ ምኽንያት ኢኻ እምበኣር ኣብቲ ብርሃን ዝተባህለ ሳምንት ወይ ድማ ሰንበት ዝዝመር መዝሙር ድማ ብርሃን ዘመጽአ ውስተ ዓለም፣ ብርሃን ናብ ዓለም መጸ ኢሉ። ቀጺሉ ድማ ኣቅዲሙ ነገረ ብኦሪት ከመ ይመጽእ ወልድ በስብሐት ወይዜንዋ ለጽዮን በቃለ ትፍሥሕት ኢሉ። ናይ ምስጋና ቃል ንጽዮን ዝነግራ ወልድ ማለት ክርስቶስ ብኽብሪ ብጎይትነት ከም ዝመጽእ ኣቐዲሙ ብኦሪት ነገረ ወይ ድማ ነገራ ወይ ከዓ ኣፍለጣ ኢሉ። ስለዚ ነዛ ዓለም እዚኣ ጎይታናን መድሓኒና ኢየሱስ ክርስቶስ ከም ዝመጽእ ምእመናን ከዓ እምበኣር ንስሓ ካብ ምእታው ሸለል ክንብል ከም ዘይብልና ይነግረና። መወዳእታ እዚ መዝሙር እዚ ሸለል ክንብል ከም ዘይብልና፣ ንስሓ ኣቲና ነቲ ምጽኣት ጎይታ ማለት ንሞት ንጸበዮ። ስለዚ ድሕሪ ሞት ንስሓ ስለ ዘየለ፣ በዚ ምኽንያት እዚ ድማ እቲ ነቢያት ዝተነበይዎ በጺሑ፣ እንሆ ሎሚ ድማ ንሕና ስግኡን ደሙን ንወስድ ኣለና፣ ካብ ጸልማት ድማ ናብ ብርሃን ተሰጋጊርና ንርከብ ኣለና። እሞ እቲ ነቢያት ዝተነበይዎ ትንቢት እንታይ እዩ ነይሩ? ነቢያት ዝተነበይዎ ሸለል ክንብል ከም ዘይብልና እንድዩ። ብድሕሪኡ ድማ ናይ ነቢያት ጎይታናን መድሓኒናን ኢየሱስ ክርስቶስ ክውለድ እዩ፣ ክወርድ እዩ። ፈኑ ብርሃነከ፣ ነቲ ብርሃን ዝተሰምየ ክርስቶስ ለኣኸልና፣ ስደደልና፣ ንሱ ናብቲ ናይ ከረን እምብኡ ክመርሓና ማለት ናብ መንግስተ ሰማያት ክመርሓና፣ ናብ መንገዲ ህይወት ከብጽሓና ኢሎም ዝተነበይዎ ንምንታይ እንተልና፣ ንሱ ነቢያት ናይ ጽልኢ መንደቕ ሰቢሩ፣ ምፍልላይ ኣጥፊኡ፣ ጎይታናን መድሓኒናን ኢየሱስ ክርስቶስ ፈኑ ዝበልዎ ካብ ጸልማት ናብ ብርሃን ዘውፅኦም ደልዮም እዮም ከምኡ ዝብሉ ነይሮም። ተወለድ፣ ውረድ፣ ኣድሕነና እንዳበሉ ድማ ናብ እግዚኣብሔር የመልክቱን ይጽልዩን ነበሩ። ስለዚ እቲ ሓቀኛ ብርሃን ዝኾነ ጎይታናን መድሓኒናን ኢየሱስ ክርስቶስ ድማ ግዚኡ ምስ በጽሐ ናብ ዓለም መጸ። ብምምጽኡ ድማ ኣብ ጸልማት ዘሎ ዝነበረ ኩሉ ብርሃን ረኺቡ። ደቂ ሰባት ድማ ንእግዚኣብሔር ዝፈልጥሉ ፍልጠት ተዋህቦም። ስለዚ እዚ ብምዃኑ እዮም ከኣ ንሕና ካብ ጸልማት ናብ ብርሃን ክንሰግር፣ እቲ ኣብ መንጎናን ኣብ መንጎ እግዚኣብሔርን ዝነበረ ናይ ጽልኢ መንደቕ ክፈርስ፣ ክስበር፣ በዚ ምኽንያት እዮም ውረድ ተወለድ ዝብሉ ነይሮም። በዚ ምኽንያት እዮም ከኣ ፈኑ ብርሃነከ ዝበሉ። እቲ ናይ መወዳእታ ድማ ኖላዊ ዝብል እዩ ዘሎ ኣብዚ ሳልሳይ ማለት እዩ። ስለዚ ትርጉሙ ከኣ ጓሳ ማለት ክኸውን ከሎ፣ እዚ ብናይ ሊቃውንቲ ቤተ ክርስቲያንና ትምህርቲ ድማ ካብ ፍልሰተ ባቢሎን ክሳዕ ልደተ ክርስቶስ ዘሎ 14 ትውልዲ እዩ ይብሉ። ኣብ ዘመን እዚ ድማ እስራኤላውያን ካብ ሃገሮም ተሰዲዶም ን70 ዓመት ኣብ ባቢሎን ተቐሚጦም ነይሮም። እንተኾነ ግን ዘሩባቤል ነጊስሎም ድማ ናብ ሃገሮም ከም ዝምለሱ ኮኑ። እዚ ግና እስራኤላውያን ኣብቲ ቅድሚኡ ዝነበረ ሓላዊ ከም ዘይብሎም መጓሰ ተበታቲኖም ይነብሩ ነበሩ። ነቢያት እምበኣረይ እንታይ ኢሎም ሽዑ? ኣብ ልዕሊ ኪሩቤል ዝግለጽ ጓስኦም ክግለጽ ናይ እስራኤል ሓላዊኦም ስማዕ እናበሉ ድማ ከም ዝተዛረቡ መዝሙር 78 ከም ዝገልጾ ማለት እዩ። እቲ መዝሙር ኣብዚ ሰሙን እዚ ዝዝመር ድማ እንታይ እንተኢልና፣ ኖላዊ ዘመጽአ ውስተ ዓለም ወልዱ ወቃሉ ለእግዚኣብሔር ዘወረደ እምላዕሉ ኢሎም። ናይ እግዚኣብሔር ወዱን ቃሉን ዝኾነ መን እዩ ንሱ? ጎይታናን መድሓኒና የሱስ ክርስቶስ ካብ ላዕሊ ዝወረደ ናብ ዓለም ዝመጸ ጓሳ ክብሉ እዮም ገሊጾሞ ዘለዉ። ስለዚ እምበኣረይ፣ እተን እስራኤላውያን ድማ ጓሳ ዘይብለን ኣባጊዕ ተኹላ ከም ዝምንጥለን፣ ተኹላ ድማ ከም ዝሕይለን፣ ብበደሉ ካብ ዝተሳኸሰ ጓሳ ድማ ሓላዊ ወዲ ሰብ ብናይ ኣጋንንቲ ሲኦል ይሳቐ ከም ዝነበረ ተሳኢኑ፣ ማለት ጓሳ፣ ሓቀኛ ጓሳ ስለ ዝተሳእነ፣ ሓቀኛ ኣገልጋሊ ስለ ዝተሳእነ ድማ እስራኤላውያን ተበታቲኖም ፋሕ ኢሎም ይነብሩ ነበሩ። የቕባሕብሑ ነበሩ። ብበደሉ ድማ ዝተታኸሰ ሓላዊ ዝተሳእነ ሰብ ድማ ብናይ ሲኦል ኣጋንንቲ ይሳቐ ከም ዝነበረ፣ ከምኡ ድማ ካብ መጓሲኡ ካብ ሓላዊኡ ዝተፈለየ በጊዕ እንታይ እዩ ዝገብር እንተኢልና፣ ቀባሕባሕ እዩ ዝብል። ንኣምላኾም ፈሊጦም፣ ንኣምላኾም ንምግላጽ ዝወጸ ህዝቢ ድማ ዝመርሖ ስለ ዝሰኣነ፣ ሓላዊ ስለ ዝሰኣነ ድማ መስገዲ እናሰርሐ ዘድሕኖ ኣምላኽ ንምድላይ ሃሰው ብምባል ድማ ከርተት ይብል ነበረ። ኣብ ፈቐዶ እምባታት እናኸደ ድማ ንዘይተፈልጠ ኣምላኽ ይሰግድ ነይሩ። ስለዚ በዚ ምኽንያት እዩ ኸኣ እምበኣረይ ነዚ ዝተበታተነ ህዝቢ እዚ ንኽእክብ ልበ ኣምላክ ቅዱስ ዳዊት ፈኑ ብርሃነከ ወጽድቀከ ዝበለ። ስለዚ ብርሃንካን ጽድቅኻን ለኣኽ። ብርሃን ተባሂሉ ዘሎ ክርስቶስ እዩ። ምኽንያቱ ነተን ፋሕ ኢለን ዝነበራ መጓሰ ዝእክብ፣ ነቲ ጸልማት ተጎልቢብዎ ዝነበረ ዓለም ዘብርህ፣ ነቲ ናይ ጽልኢ መንደቕ ዘፍርስ፣ ስግኡን ደሙን ዝህብ፣ ካብ ሓጢኣት ናብ ጽድቂ ዝመርሕ ንሱ ስለ ዝነበረ፣ ፈኑ ብርሃነከ ወጽድቀከ ኢልዎ። ስለዚ ቅድሚኡ ግን እንታይ ዓይነት ህይወት ከም ዝነበረ ግን ሃዋርያ ቅዱስ ጴጥሮስ ክገልጽ ከሎ፣ ከም ኣባጊዕ ቀባሕባሕ ትብሉ ነበርኩም ክብል እዩ ገሊጽዎ ዘሎ። ቀዳማይ ጴጥሮስ 2:25። ነቢያት ከኣ ኣብ ዓለም ፋሕ ኢሎም ቀባሕባሕ ዝብሉ ንዝነበሩ ህዝቢ ኣብ ቤቱ ኣኪቡ ዝሕልዎም ሓቀኛ ርህሩህ ጓሳ ከም ዝውለድ ስለ ዝተናገሩ፣ እዚ ሰሙን እዚ ድማ ኣብቲ ውሽጢ ጾመ ነቢያት ዘሎ ኖላዊ ዝተባህለ ድማ ነዚ ነገር እዚ ዘዘኻኽር እዩ። ስለዚ እግዚኣብሔር ኣምላኽ ነተን ጓሳ ስኢነን ዝነበራ ኣባጊዕ ክእክብ ከም ክመጽእ፣ ሓቀኛን ርህሩህን ጓሳ ንሱ ምዃኑ ዝገልጽ እዩ እሞ፣ እግዚኣብሔር ኣምላኽና ንሱ እዩ ሓላዊና፣ ንሱ ኣይታኸስን እዩ። ነቲ ፋሕ ኢሉ ዝነበረ ህዝቢ ኣኪቡ ድማ ህይወት ዝሃበ ንሱ እዩ እሞ፣ እግዚኣብሔር ኣምላኽና ከምቲ ልበ ኣምላክ ቅዱስ ዳዊት ዝበሎ፣ "ፈኑ ብርሃነከ ወጽድቀከ" ዝበሎ፣ ካብ ሰማየ ሰማያት ወሪዱ ኣብ ኣዴና ቅድስቲ ድንግል ማርያም ሓዲሩ፣ ካብ ስጋና ስጋ ለቢሱ ድማ ንዓና ህይወት ሂብና እዩ እሞ፣ ነዚ ኩሉ ዝገበረ ክብርን ምስጋናን ንዑ ይኹኖ። ናይ ኩሎም ቅዱሳን እግዚኣብሔር ኣምላኽ በረኸትን ረድኤትን ምስ ኩላትና ህዝበ ክርስቲያን ይኹን። ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር፣ ኣሜን።